ሰላማት ዝኸበርኩም ተኸታተልቲ ናይዚ ቻነል፣ ኣነ ሓውኩም ተስፋዬ ምሳኹም ዘለኹ። ኣብ ዘለናዮ ግዜ ዓለም ብቴክኖሎጂ ኣብ እተወንጨፈሉ ዘላ ግዜ፣ ኣነ ኸኣ ብዓቕመይ ንዓኹም የዘናግዕ እዩ፣ ይምህር እዩ ዝበልክዎ መደባት ብዓቕመይ ምድላው ኣይሓምቕን እየ። ብወገንኩም ከኣ ሼር፣ ሳብስክራይብ ብምግባር ክትተሓባበሩና ብትሕትና ንሓትት። ንትገብሩልና ምትሕብባር ብልቢ ኢና ነመስግን። ሕቶታትኩምን ርእይቶታትኩምን ምቕባል እውን ድልዋት ኢና ዘለና። የቐንየልና። ናብቲ ናይ ሎማዓንቲ ኣርእስትና ከነብለኩም። ናይ ሎማዓንቲ ኣርእስትና ከመይ ጌርና ብለሚን ጌርና ባትሪ ንሰርሕ ወይ ብለሚን ጌርና ከመይ ጌርና ሓደ መብራህቲ ነብርህ እዩ። ከምኡ እየ ከርእየኩም። ንኸይድ። መጀመርያ እዚኦም ክህሉና ኣለዉ። እዞም ኣርባዕተ ዚንክ ክህሉና ኣለዉ ማለት እዩ። ኖርማል ሓፂን ልክዕ ከም ዚንጎ ዓይነት ማለት እዩ። ከምኡ ክህልወና ኣለዎ ወይ ከዓ ኮፐር ክህልወና ኣለዎ። ኮፐር እንድሕር ኢልና ከዓ ነሓሲ ማለት እዩ ብትግርኛ። ከምኡ እንድሕር ጌርና ክንገዝኦም ንኽእል ኢና። ኣብ ዝኾነ ድኳን ሕሱር እዩ፣ ዋላ ቅርሺ ገለ እዩ ዋግኡ እንተኾይኑ። ዚንክ እንድሕር ኢልካ ወይ ኮፐር ኢልካ ኣቢልካዮ። ዋየራት ከዓ ዝኾነ ዋየራት ክትጥቀሙ ትኽእሉ ኢኹም። ከምዚ እዚ መለጋገቢ እዩ ብምሉኡ ማለት እዩ። ኣርባዕተ ለሚን ከዓ ማለት እዩ። ከምኡ ከዓ እዚ መብራህቲ፣ LED ዝበሃል መብራህቲ ከምዚ ክህልወኩም ኣለዎ። ክትገዝኦ ሕሱር እዩ፣ 10 ሳንቲም፣ 20 ሳንቲም ዋግኡ ዝኸውን። ከምዚ እንድሕር ኣሊኩም ከዓ ፅቡቕ። እዚኣ ከዓ ማልቲሜተር ትበሃል፣ ነቲ ቮልት ክትዕቅንዎ ማለት እዩ። ነዚ ትሕግዘኩም ክንደይ ቮልት ከም ዘለዎ። ሕጂ ንኺድ ናብኡ ከመይ ጌርና ናብቲ ኣሰራርሓ ንኺድ፣ ናብቲ ኣሰራርሓ። ሕጂ ነቲ ለሚን መጀመርያ ከምዚ ጌርና ክንደርዞ ኣለና። ፐርከስ እቲ ኣሲድ ተኣሳሲሩ ዘሎ ምእንታን ክፈታታሕ ማለት እዩ። ንኩሉ እቲ ለሚን ከምኡ ጌርካ ተብሎ ማለት እዩ። ንኩሉ እቲ ለሚን ተብሎ ማለት እዩ። ከምኡ ምስ ገበርካ ብድሕሩ ኣብ ሓንቲ ለሚን ሓንቲ ኮፐር፣ ሓንቲ ከዓ ሓንቲ ዚንክ፣ ሓንቲ ነሓሲ ማለት እዩ ንገብር ማለት እዩ። ከምኡ ምስ ገበርና ብድሕሩ ኣብ ኩለን ከማ ንገብር ማለት እዩ። ከማ ንገብር፣ ሓንቲ ኮፐር፣ ሓንቲ ነሓሲ። ብድሕሩ ኦኬ፣ ቀጢኑ እንዲ ኮይኑ። ኦኬ፣ እዚኣ ንገብር፣ ሓንቲ ኮፐር፣ ሓንቲ ነሓሲ ኣብ ኩለን ማለት እዩ። ከማ ንገብር ኣብ ኣርባዕቲአን ተን ለሚን። እቲ ኮፐር ሕጂ ከም ክስታይ ኮይኑ እዩ ዘገልግለና፣ ከም ፖዚቲቭ ኮይኑ እዩ ዘገልግለና። እቲ ነሓሲ ከዓ ከም ኔጌቲቭ ኮይኑ የገልግለና ማለት እዩ። ሕጂ እንታይ ኢና ክንገብሮ? እቲ ኣሰራርሓ ናይቲ ሰርኪትና ሕጂ ናትና ክስታይ ክኸውን፣ ብፓራለ ጌርና ኢና፣ ኖ፣ ሲረስ ኢና ክንሰርሖ። እንድሕር ሲረስ ጌርናዮ እቲ ቮልቴጅ ዳብል ይኾነልና ማለት እዩ። እንድሕር ኣብ ፊዚክስ ቁሩብ ባክግራውንድ ዘለዎ ሰብ ኣሎ፣ ክርዶ ይኽእል እዩ። ዋላ ሓንቲ ፀገም የብሉን፣ ግን ዋላ ተዘይብልኩም ሕጂ ትሪእዎ ኣለኹም። ሕጂ ካብኡ እንታይ ንገብር? እታ ኔጌቲቭ እታ ዚንክ ማለት እዩ። እታ ዚንክ ምስታ ኮፐር፣ ምስታ ነሓሲ ነላግብ፣ ምስ ዝተፈለየ ሓፂን ማለት እዩ ንገብረ፣ ንሳ ኮኔክት ንገብረ ከምዛ ጌርና። ብድሕሩ ኸ እታ ዚንክ በቲ ዘላ ኸ ምስታ ክስታይ ኮኔክት ንገብራ ማለት እዩ። ምስታ ኮፐር ከምዚኣ ጌርና ንኩሉ ዝኾነ ዋላ ዝኾነ ዓይነት ዋየር ክጥቀሙ ትኽእሉ እዮም። ዝኾነ ዓይነት ገመድ ማለት እዩ። ፀገም ዝበሃል ይኹን ዋየር፣ as long as ክስታይ ተዘይኮ ሓፂን ክኾን ኣሎ ማለት እዩ ዘመሓላልፍ ኤሌክትሪክ። ከማ ንገብር እዘን ኩለን ከማ ጌርና ማለት እዩ። እታ ዚንክ ናብታ ነሓሲ ናብታ ኮፐር እንዳገበርና፣ ብሙሉእ እታ ክስታይ ማለት ነብል ማለት እዩ። ከምዚኣ ምስ ኣበልናዮ ሽዑ ብሙሉአን ተለጋጊበን ኣለዋ። ብድሕሪኡ ኣብዚኣ ሓንቲ ኮፐር ኣላትና፣ ኣብዚኣ ከዓ ሓንቲ ነሓሲ ኣላ፣ ሓንቲ ዚንክ ኣላትና ማለት እዩ። ብድሕሩ እታ ዚንክ ማለት እዩ ንዓ ኔጌቲቭ እያ፣ ናይ ኔጌቲቭ ኮይና ትጥቀመልና፣ እታ ኮፐር ከዓ ፖዚቲቭ እያ ማለት እዩ። ከምዚኣ ንገብር። ብድሕሩ እታ መብራህቲ ኣላትና ነምፃ። እታ መብራህቲ ሓንቲ እዚኣ LED እዩ። መብዛሕትኡ ግዜ እንድሕር ገዚእኹም እታ ዝሓፀረት ኔጌቲቭ እያ ማለት፣ እታ ዝሓፀረት ካብዘን ክልተ ከምዚ ኢሉ ብነዊሕ ምስ ገዛእካዮ፣ እዚ ናተይ ስለ ዝመጠጥክዎ እምበር፣ እታ ዝሓፀረት ኔጌቲቭ እያ። እሳ ኸ ናብታ ዚንክ ንገብራ ማለት እዩ። እታ ዝነውሐት ከዓ ናብታ ኮፐር ንጥቀመላ ማለት እዩ። ከምዚኣ ጌርና ነላግበን ማለት እዩ። ምስ ነላግበን ሽዑ እታ መብራህቲ ክትበርህ እያ። እታ መብራህቲ ሕጂ ትበርህ ኣላ ማለት እዩ። ብለሚን ጌርና ሓንቲ መብራህቲ ኣብሪህና። እዛ ናተይ ኦር ዲም ላይት ስለ ዝኾነት ብዙሕ ከለር ኣለዋ። ዝኾነ ዓይነት LED ክትገዝኡ ትኽእሉ ኢኹም፣ ብጫ። እዚኣ ግን ኩሉ ኣለዋ፣ ቀይሕ፣ ቀጠልያ፣ ኖ፣ ቀይሕ ኣለዋ፣ ቀጠልያ ኣለዋ፣ ጻዕዳ ኣለዋ ማለት እዩ። ከምዚ ጌርና ክንጥቀም ኣብሪህናያ ማለት እዩ። በቃ የቐኔልና። ናይ ሎማዓንቲ ኣርእስትና ከምዚ እዩ ነይሩ። ኣብ ዝመጽእ ከዓ ብኻልእ ቪድዮታት ሒዝናልኩም ክንመጽእ ኢና፣ መሃርን ኣዘናግዕን ዝኾነ። እንድሕር ከምዚ ኣብ ገዛኹም ዝኾነ ኤክስፐሪመንት ወይ ክትፍትኑ እንድሕር ደሊኹም፣ ኣብቲ ዲስክሪፕሽን ገይረልኩም ኣለኹም እንታይ ዓይነት ንብረት የድልየኩም። ሕሱር እዩ፣ ካብ 4 ቅርሺ 3 ቅርሺ ዝበጽሕ ኣይኮነን ዋግኡ፣ ገዛኻ ወይ ደቅኻ ክትምህረሉ እንተደሊኻ ማለት እዩ። የቐኔልና። ግን ኣይትረስዑ፣ ሼር፣ ሳብስክራይብ፣ ላይክ ኣይትረስዑ። ካልእ ሰብ ከዓ ምእንታን ክመሃረሉ ሼር ገለ በልዎ። የቐኔልና፣ ብጣዕሚ ኢና እናመስገና። ክሳብ ንራኸብ ብኻልእ ቪድዮ ሰሰናዩ። ቻው።